كل سب كاب عمتي العال الناس نزملكتهم ناي هايمانوتون كانوتن سبات استقر كل سب عليهم ناي حلنا صورتهم قد عرفتي أوزي أبجزنا ترافيكم بعلي نايزي وعلازي ويدما هاي قداي ميديا مرة تعديكم مسكهم كبران كبر حالا في بيرو بحل تريزم كل تقراي دكتور أصبحا كبرز قابهر كبر بيرو قداين مناسين تقراي أيت حيش سفاقادس كمهون كياني إنجنر كبدا برها كلهم عدماتين عقايش نقع نابز على تزي بخوري مصاحهم نابلنا بروغرامنا ندالي نابز على تزي كله عدم نابز بروغرام زي نمسا تفلا ليو زجيجت نيونا مجمرها حونا كياني دمساوي كمون دما كاميرامان ناغازتينيا كبروم نغاسي لوي بعلي زمربو ميديا فينوسي ميديا ناي كل تعامتات بتختتالي فينوسي تالنت بزول زتفلاليو بتفلالي زنتفو سنتوباويان ويدما سمويا أو سبورتن أو سنتوبن كينتوبن أو كل مداي سرحتي لسرحو نتقطع تاريخ التعامد أو تفرالي سرحتي أو مدرف المغرب كمون أو ميديا جديدون فلي مداب بالمسرح ستوسنا كل تعامد من كساس قبر السنحة الحريون استفراليو صنعة مقبر زي لو معلس مرة زلوا فينسي ميديا نعم مرة لعلن تحت كبل بتوسعي نحد عمت نس مزامدو نس مداربتو فلي صنعات مقبر لوي فينسي ميديا بعلي كعدم أوزي تصوينا زلنا سلزي نايزي من سيزي أتحسس وأقدم بيلا رخيبة يونيرا أبزع المزي أبزع جزء اللو عندما عكبيد لغنا ميديا قديم راعي من قستيز بحال بفولي إذا ميديا زي نهزو تقرأي نكيد تقرأي نوضح نقرأت نتمع حارسة زقلقل مع خلايز غنا ملقتي زم محلالف سرحتي المسرح بفولي أو يوتيوب كون محارة ميدياتات قصيل قبل دما الله يبينو عير جزء وسيدو على التلفزيون المسرح عبيتي من دلوقت ودي يركب حاونا كبرهم نقاسي بزح مويه تحت استعد له بزح نعقلز أيوة علي بوانا نتجن كاميرا مان هم تعتوزولكو كمون كياني دمساوي فينوسي زبل درفي بمدراف بزح صراحة تستلمه تعيو حدا نقري لني نزي قداي زل علني حدا أبنة الخونني سبلو تشايناوي بعد هفتي علي بابا سلزي دمر صراحتي صريحة أتقرأ دما لك حمزة سبزي أنا محازوتين كلنا أبطي ميديا نتف تمحور سبون نابزل على براخة نخمسة عوي تلمن حلمن حيزئية تلعيلة إلمنا له اسكي حدا كذا تلمون حساون تميتون كسمر دبق مزال مورال سميلي كبرهم بوانانت العلي 14 شعات تلفونهم بزحي زلوهم سمويا أكيدو نتي ميديا أبتغرين أقدم زلوا سلسلة ميدياتات حزي رابع عين ميديا مخفتر لعلن تحت زلزلة
ስለዚህ እዚ ሚድያ እዚ ብሰለስተ መዳያት ንክሰርሕ እዩ ኣብዚ ታይስሙ ዘለና ብዋናነት እዘን ኩለን ዝሰርሓን ስራሕቲ ካብ ኣነ ዝዝርዝር ብፍሉይ ክብሪ ንክብሮም ነጋሲ ናብዚ ናብ መድረኽ ዓድምለይ ድምቕ ዝበለ ሞራል ብዘታትኩም ነዚ መንእሰይ እዚ ሞራል ይልእሶ እዩ بمجمريا أبقدميهم أطوي لنا خزارة دحري بزح سعرن دخامن أبقدميهم دو زبلني لو الأزقابير استبسجنا استخبرنا بمقصال أبتحت أزقابير كأ زخورو من فوتو من ولدي كم زيلا أبقدميهم خزارة نايب عالم عوي 10 زقمت يوم كم أون كم ولادي تيكوينا أبقوني ناستاد 6 عمت كمدي كوينا مساي أبوني حالتي نقا عالم الشمارة أبزر كمتيلا كام لبي مسكن بمقصال عدمات كورات جايش كلهم زميديازي متقراي تقمي لكم حسابكم كتكافلوا أبزي تراكم زلهم عدمات جايش بملاهم كام لبي مسكن كبرتي هذا كاتسيلون ባህልን ቱሪዝምን ክልል ትግራይ ጉዳይ መንኣሰይ ክልል ትግራይ ኣብ ጎንና እዮም ነይሮም ወላ ቅድሚ ሕጂ ብዙሓት ስራሕቲ ክንሰርሕ ከለና ቅድሚ ሕጂ እውን ኣብ ዘለናይ መድረኽ ተሳቲፎም ነይሮም እዮም ሕጂ እውን ድማ ካብኡ ዝሓሸ መድረኽ ኢሎም ኣሚኖምሉ ኣብዚ ብምርካቦም ግን ልዑል ክብሪ ኣለንዕኦም ክብሪ ይሃበለይ ያው እዚ ሚድያ እዚ ከምተን ካልኦት ሚድያታት ጀሚረን ድሕሪ ብዙሕ ፃዕሪ ኣብ ዓወት ከይበፅሓ ዝተርፋ ንኸይትኸውን እዞም ኩሎም ኣብ ጎነይ ዘለው ካሜራማናት ይኹኑ ካልኦት መዳርግቲ ኣካላት ብምልኣኹም ንቬኑሰይ ሚድያ ዝደገፍኩም ከየንቲ ቲክቶከራት ትግራይ ዩቲዩበራት ትግራይ ንብምልኣኹም ካብ ልቢ የምስግን ክብረት ይሃበለይ ኣብ መወዳእታ ከምዚሉ ድምቕ ምዕረግ ኢሉ ናብ ክቡራት ዕዱማት ተጋይሽ ብዕሊ ንኽምራቕ ገዛና ጠቕላላ ስራሕቲ ንግዲ ኣክስዮን ማሕበር ዓብይ እጃም ኣለዎ እሞ ከምኡውን መርሲ ማይ ኣላጀ ካብ ልቢ እዚኦም ንኽልቲኦም ካብ ልቢ ኣመስግኑለይ ክብረት ይሃበለይ ያው ሎማዓንቲ ኣብዚ ዝምረቕ ዘሎ ወይ ከዓ ዕላዊ መኽፈቲ መድረኽ ናይ ቬኑሰይ ሚድያ ቬኑሰይ ሚድያ ሕፅር ዝበለ ሰለስተ ነገራት ሒዙ ይመፅዩ እቲ ሓደ ቬኑሰይ ታለንት ሾው እዩ ዝብል ቬኑሰይ ታለንት ሾው ቅድም ክብል ኣብ ደደቢት ሚድያ ንኣስታት 2 ወርሒ 3 ወርሒ ኣየር ሰዓት ብምሓዝ እናሰርሐ መፅዩ ሕጂ ድማ ዓቕሚ ፈጢሩ ነገራት ኣስተኻኺሉ ብሓድሽ መልክዕ ጀሚርና ያለና እቲ ካልኣይ መደብና ከዓ መደብ ትዝክርዎም ዶ ዝብል ኣብ ትግራይ በብናይ ባዕሎም 10 ዘቕመጡ ተጋሩ ንብምልኦም ዝዝክር ብሂወት ንዘለዉ ብሂወት ንዘየለዉ ብሓፈሻ ነዚኦም ኩሎም ኣበለኹም እንዳበለ የቕንየልና ክብረት ይሃበልና ንስኹም ተኸቢርኩም ትግራይ ትኸብር ብምባል ንዕኦም ዕዱማት ተጋይሽ እንዳገበረ ብምዕዳም ናብ ህዝቢ ዝቐርበሉ መደብ እዩ እቲ ሳልሳይ ድማ ትግራይ ናይ ምልላይ ስራሕቲ እዩ ትግራይ ካብ ጫፍ ናብ ጫፍ ካብ ዘይ ተበርበረት ወይ ከዓ ድንግል ካብ ትበሃል ሃገራት ኣብ ዓለምና ሓንቲ እያ እዚ ድማ ከም ህዝቢ ትግራይ ክንጥቀመሉ ክንርበሐሉ ትግራይ ካብ ጫፍ ናብ ጫፍ ንምልላይ ዓብይ መደብ ኣለና እተን ክልተ ናይ 3 ወርሒ ናይ 4 ወርሒ መደባትና ወዲና ካብ ቀፃል ሰንበት ስሩዕ ኣብ ናይ ዩቲዩብ ቻናልና ፖስት ዝግበራ እየን እታ ትግራይ ናይ ምልላይ መደብና ድማኒ ምስ ባህልን ቱሪዝምን ምስ ካልኦት መዳርግቲ ኣካላትን ኣብ ፅንዓት ኣለና ኣብ ቀረባ እዋን እሳውን ክንጅምራ ኢና ብተወሳኺ ድማ ቬኑሰይ ሚድያ ብፍሉይ ኣብ መናእሰይ ኣብ ህዝቢ ኣብ ተጋደልቲ ትግራይ ስፍሕ ብዘለ ኣብ ማሕበረሰብና ብሰፊሑ ክንቀሳቐስ እዩ ናይ ባዕሉ 10 ክቕምጥ እዩ
ازي لا خنوح يدلني بزحت عبيت مراتن أبكني لهم لما عنتي كواهم كمهاري لما عنتي كواهم بزحت نجار قسمه سلازي أنا زربو يأخلني لا خلق عمو ناي بيرون تريزمن كل التجراي حلافي دكتورة معنا مدرخ عدم لي يعني لي كميريلات كعب سلام مزاحته كوروم قاعد سلكا كوروم دقيفكم كم زي مسألة تكال نكيه لينا حدش زولت زولت تكال هيكونن عقمو استخافيلو أتمامتو عنويحو كعمون زدلي نجر أرحقو خقو عز بعلين مخفات يمثل دي لما أنتو زي ترخيو نازلنا كوروم منانات بعد ما نعوين خونا قلنا سب ادما زي كونس حزبو بزل على الحلمي زي كرمو كوروم عوي سبيب عقتهم خوينو كوروم تقراينا بزي متروا أكلات نفتح حزز مسحنا يو بركي كتبتصح عاوز تحلم حماق حلمي كون مترف تازلاتو حنتي هافتي هيوت كهل عبرخا وصيه زفولتو كم لومي يكون المحازاشاو حلفي نيو ያው ግበሬ ትግበሪ ብለን ነይሩ ማለት እዩ እና አሻው ጀሚሩ ኩሮም ዝሓስቦ ነገር ዓብይ ምዃኑ ምናልባት ካብቲ ዝነበረ ሕማቅ ግዜ ወፂኡ ትግራይ ካብ ዝኣተየቶ ፀልማት ንክትወፅእ እጃሞም ክዋፅኡ ካብ ዝኽእሉ መናእሰይ ምዃኑ ኣብታ ዝፈለጥክዎ ሓፃር ናይ ማሰልጠኛ ህይወት እየ ዝፈልጦ ኩሮም ድሓር ኩነታት بتخلنا نفلتو من جدي هذا معرف تعطيه كلا معرف ناي سلام كلا ستجمر دقيمة بيوت رخيوية دسيلني ماليس كعا ناي بينسي تالنت شو برنامج كم زنورو توقعني تلو حكي تجراي عبيت بوتاتنا خيرنا قلوة فلتاتن مناسي حزنا توم عاوزي زوجنا بهوت النهليو نحنا رأسنا أغنينا سو كنا كنكسل قدام ناسي ونم زيت كومينا مخانون نأمن مو تقول نجار كيشبرهم اسمهم كيتسوارو نخدميت صبق حاسيبهم حنا زفدة بتو خلوت زحسوه قبل علينا زجورو ولا يبونس تنسأنا يا تجري دقيمنا كنركب كبر تجري كملس نمجوار كم زحلمو مناسي حدا قوينوس لزخوكو كورم نخمزيز مثلا مع فلا كبك أحسن زخالة قالوت لك كيس لزخالة توسخي تكال كهلي الناس لزجبرة لعل كبري يجبوا تجافون يجبوا إلى يعمل من علات كهذي ندحر مس كورمن مس بين سوي ميديان بيرو بحال تريزمون بزح عمام كعمميو تكالنا توسخي كعمي كند زرخه زاكل يسمعني لومي امناي ديجيتال زمننا زلنا او انالوج زمن كيكا مس عالم قصال اي كالن كانزانا كنزارب جيجننتنا ابزحنا نعالم كنفالت تو عنتو زغلصو زيتتكفه حفتنا بدنبي تفاليتو تتصنيعو لميعو منسي اب عدو زحلفلو مخانو اب ركسي نؤس ولدنا سرحنا كوناي حلمي انجرا تو زيت قرصه روغيد باشام عليشا بميديا بيلغا بمصنعتي تدقيفو سرح كسرا ناي كبروم زمسلو هيوتهم نتግራይ ክህቡ ወፅዮም بعدل ترافمو عبداقي بن ستاون
ካሊእ ናይ ጀግንነት ታሪክ ስሑብ ምስ ዝተባሃሉ መናእሰይ ከም ቢሮ ሓቢርና ክንሰርሕ ኢና ትግራይ ኩሉ ሻዕ ንዛረበሉ ኢና ተነይባ ዘይተወደት ዓባይ መፅሓፍ ብጂኦግራፊ ዘይትዕቀን ብትሕዝታ ዓርሳ ኸይላዕ ዓባይ ዓለም እያ ዝሃፍቲ እዚ ብምሓዛ ናይ ቀረባ ናይ ርሑቕ ፈታዊ ፀላኢ ዓይን ከዕረፈላ ቀርየ ይፈልጥን ግን እዚ ንክብርናን ንውድቀትናን ምክንያት ዝኾነና ዓብይ ካባ ተሸኪምና ኣብ ንሰርሖም ናይ ሚድያ ስራሕቲ ኣብ ንገብሮም መፅናዕቲ ኣብ ኣሊሽና ክንረኽቦ ዝግበአና ብልጫ ትግራይ ዘለና ሓጓፍ ፍሉጥ እዩ ሎሚ ዝሓጓፍ እዚ ተሸኪምካ ከይጠማኻ ኢድ ተኸውቲ ተፀቢኻ ቶመውዚ ዘውፅሕና ተመሊሶም ሂወትና ዘድሕኑ ክንዲ ዝመስሎም ዝኣክል እሶም ተኸውቲ ንሕና ለመንቲ ኮይና ንምቕፃል ምንም ዓይነት ናይ ሓንቲ ለይቲ ዕድል ዝህብ ጉዳይ ኣይኮነን እዚ ንምቕያር ከምቲ ዓንቶ ክብሮምለ መድረክ መራሕለ ይገልፆ ዝነበረ ትግራይና ሃፍታም ዓዲ እያ ሃፍታም ዓዲ ገዲፉ ዓድማቱ ከልምዕ ኣብ ሕልሚ ዘሎ እንጀራ ክእልሽ መንእሰያ ዝሃድማ ክብራ ኣብ ኢድ ፀላእቲ በብዘመኑ እንዳወደቐ እቲ ዝተረፈ ዝተንጠባጠበ ሒዛ ትቕፅል ዓዲ ንኸይትኸውን ከም ትካል ምስ ከምዚ ዝመሰሉ ዝውለዱ ዓበይቲ ፅባሕ ዓርሶም ክኢሎም ዓበይቲ ኢንዳስትሪታት እዮም እዚኣቶም ኣጋጣሚ ኮይኑ ኣብዚ ዓበይቲ ኣሕዋተይ ኣለዎ እዮም ተተሰሓይተ ክትእርሙን ትኽእሉ ኢኹም ሚድያ ሓደ ዓብዪ ናይ ኢንቨስትመንት ጠመተ ምዃኑ ብጣዕሚ ኢና ንዝንግዕ ራብዓይ መንግስቲ ካልኣይ ዓይኒ ገለ ትበሃል ተሎ እቲ መፈራርሒ ገፅታ ናይ ሚድያ እዩ ዝረአየና ሚድያ ተተረዊሒናሉ ናይ ኢንቨስትመንት ሓደ ቆላሕታ ዘድልዮ ትግራይ ዘይተረውሐትሉ ዓብዪ ሃፍቲ እዩ ስለዚ ክብሮም ሚድያ ሒዙ ትወፅእ ተሎ ኢንቨስተር ንምዃን እዩ ዝለዓል ዘሎ ኢለ እየ ዝሓስብ ኣብ ጥቓ ክብሮም ዘለውን ቅድሚ ሕዚ ዝተመስረታን ድሕሪ ሕዚ እውን ኣሰሩ ዝስዕባን ብዙ መንገዲ እየ ዝሪኦ ስለዚ ሓደ ንኡስ ኢንቨስተር ኣብ ጉዳይ ሚድያ ኣግኒና ኣለና ማለት እዩ ኣጋጣሚ ኮይኑ ቢሮ ቱሪዝም ከም ሓደ ዓብዪ ሓጋዚ ትካል ክንብል ተወለደ ኢና ንቆፅሮ ትግራይ ኣየፅናዕናየን ኣይፈለጥናየን ኣያፋለጥናየን ናብ ረብሓ ኣይቀየርናዮን ስለዚ ዘመናት ዘዘይሮም ድግዛዕ ዝኾን ወደቓ ኣብ ልዕሊ ህዝብና ናወደቐ ናብ ከባቢ ህዝቢ በፂሕና ዘለና ብርኪ ዝበፃሕና ኣብ ብልጫና ስለለይ ስራሕና እዩ እሞ ኣብ ብልጫና ክንሰርሕ ኣጋጣሚቶም ሰለስቲኦም መልዓሊ ምክንያት ኮይኖም ዘለው ንቤንሶይ ዓበይቲ ዕማማት ቢሮ ባህል ቱሪዝምን እዩ ቢሮ ባህል ቱሪዝምን ቢሮ እዩ መፀውዒ እምበር ብዕማም ደረጃ ዕማም ትግራዋይ ዝሓዘ በይኑ ዝኾነ ነገር ክሰርሕ ዘይኽእል ካልኦት ተተሓዋዊሩ መንነት ክዕቅብ ታሪክ ክስነድ ቅርስታት ክሕለዩ ከይስረቑ ከይዝረፉ ከይዓንዩ ባህሊ ናብ ሕምባሻ ክቕየር ኢንዳስትሪ ስለ ዝኾነ ሓድጊ እውን ኣብ ልዕሊኡ ተመርኪሱ ልምዓት ቱሪዝም ክጥጥዕ ሕዚ ከዓ ካብቶም ዓበይቲ ናይ ኢኮኖሚ ጠመታታት ሓደ ቱሪዝም እዩ ትግራይ ሓደ ሻዕ ዘይምዕባይኻ እውን ፀጋ ኮይኑ ትረኽቦ ኢኻና ምክንያቱ ብምዕባዮም ዓድታት ዝሰኣንዎ ንሕና ብዘይምዕባይና ኣብ ኢድና ዘለዉ ብጣዕሚ ዝገርሙ ነገራት ኣለውና ስለዚ ናይ ድሒሩ ዝመፀ ረብሓ ወይ ከዓ ፈረንጂ ሌት ካሜራ ኣድቫንቴጅ ዝብልዎ ክንወስድ ዕድል ረኪብና ኣለና ኢና ኢለ እየ ዝሓስብ ስለዚ ምስ ክብሮምን ትካሉን ምስ ናይ ክብሮም ዝመስላ ትካላትን ምስ ናይ ክብሮም ዝመስሉ ንኡሳት ኣብ ሚድያ ኢንቨስት ዝገብርሎ ኣካላትን ሓቢርና ክንሰርሕ ኢና ካብ እዚ እንድሓር
ኣብ ዘለና ዝርዝር ናይ ሚድያታት ቬኑሰይ ካብ ፅባሕ ሰኒ ጀሚሩ ኣብ ዝርዝርና ውሽጢ ክህልዩ ኣብ ዝለየልና መደብ ዕድመ ክሄድለዮ ሓቢሩ ክሰርሕ እዩ ኣብ መፅናዕቲ ክንሕግዝ ኢና መበገስታት ኣለውና እዮም ሓሳብ ኣለና እዩ ዓቕሚ ኣለና እዩ ስለዚ ኣብ ልጎደለና ክምልአልና ሓቢርና ክንሰርሕ ትካል እውን ክዕብብ ፅባሕ ናይ ባዕሉ ዓርሱ ዝኸኣለ ኣየር ግዜ ገዚኡ ዘይኮነስ ናይ ባዕሉ ዝኾነ ኢንዲፐንደንት ትካል ሒዙ ክወፅእ ሓቢርና ክንሰርሕ ኢና ኣብዚ ብዙሓት ለባማት ኣለዋ እዮም ትግራይ ኣብስኻ መበገሲ ጌርካዮ ዘለካ ትካል ስድናም ዝሸረፉ ዘይተረዋሕናሎም ብጣዕሚ ብዙሓት ትግራይ ዓቕማ ከተንጠባጥብ ተዘይክኢላ ዓቕማ ኣኪባ ሓድነታ ኣጠናኺራ ብልጫ ፈሊጣ ኣብ ክብርታታ ዝተመርኮሰ ዕቤት ከተምፅእ ትኽእል ዓዲ እንተሃልያ ትግራይን ንትግራይ ዝመስላ ውሕዳት ዓድታትን እየን ሓደሓዲኦም ሎሚ ኣብቲ ህዝቢ ዘሎ ኣሰላልፋ እቲ ዝዓበየ ቁጠባ ወኒኖም ዘለዎ ዓድታት መወዳእታ መንነቶም ኣልሾም ንምርካብ ዝችገሩ እዮም ንሕና ዘይምዕባይና ኣብ ኢድና ዘሎ ፀጋ ብከምዚ ዝመሰላ ትካላት ትውለዳ ተለዋ ናይ ዝጎደለ መማልኢ ናይ ግዛዊ መደብ መሸፈኒ ዘይኮነስ ሓደ ናይ ኢንቨስትመንት መናእሰይ ዝኣትይዎ ብፍልጠት ብክእለት ብፍሉይ ኣጠማመታ ናይቲ ዘመን ተዓጢቆም ነዊሕ ክኸዱ ዓብይ ዝኾነ ስራሕ ክሰርሑ ዝውለዱ ትካላት ምድጋፍ ናይዚኦም ዓቕሚ ምጥቃም ትግራይ ንምሕዋይ ትጉዕዞ ክሓፅር ትዕብየት ተሎ ክጅመር ትጓሂ ኣብ ሓፂር ግዜ ክሕከም ትዝተራኸሰ መንነት ናብ ኑር ክምለስን ናይ ትማሊና ኣብ ዝኾነ ግዜ ዝሰሓትናዮ ሃዲድ ደጊምና ክንረኽቦ እጃሞም ክወፅ እዮም እዚ ሚድያ እዚ ጠመትኡ መናእሰይ ስለ ዝገበረ መበገሲኡ ክብርታት ትግራይ ንምፍላጥ ስለ ዝዓለመ እቶም ፍሉይነት ወይ ደሞ ናይ ሰባት ፍሉያት ቃዕሚ ኮስኪስካ ንምዕባይ ጠመትኡ ስለ ዝገበረ ከም ዳዓንቶ ዘልክዎ ክብሮም ብናይ ባዮሎጂ ዕድምኡ ዘይኮነስ በተሓሳስቡ ለባም ቆልዓ ምዃኑ ብዓርሰ እምነት ምምስካር ይኽእል እየ ካብቲ ዝፈለጥክዎ መዓልቲ ጀሚሩ እስካዕ ሎማዓንቲ እስካብ ዝዓ ሰዓት እዚኣ ከምዚ ዝመሰለ ዓብይ ትካል ሒዙ ክመፅእ ምኻሉ ሞ ቢሮ ቱሪዝም ኣብ ጎንኻ እዩ ከም ሰባት ኣብቲ ሞያ ውሽጢ ካብ ዘለና ኣናእሽተይ ተምሃሮ እውን ብኣብ ምርምር ከባቢ ንዝስርሑ ስራሕቲ ክንደግፍ ኢና እንኳዕ ደስ በለካ ኣብዚ ንዝበፃኹም ዕድማት ኣጋይሽ እቲ ትካል ካብ ዝተጀመረ መዓልቲ ጀሚሩ ኣብዚ ንክበፅሕ ሞያዊ ቁሳዊ ካልኦት ዓይነት ድጋፍ ዝገበርኩምን ንኽብሮም ዘይኮነስ ንትግራይ ኢኹም ሓጊዝኩሞ ሞሳ ይግበኩም የቀኒየለይ ክቡር ሓላፊ ባህልን ቱሪዝምን ዶክተር ኣጽባሃ ገብረእግዚአብሔር ከምኡውን ንሓውና ከያኒ ካሜራማን ከምኡውን ጋዜጠኛ ክብሮም ነጋሲ ብሓቂ ክብሪ ስለ ዝግብኦም ብጭብጨባ ኣኽብሩለይ ሕዚ ናብቲ ዋና ናይ ሎማዓንቲ ነቕርቦ ናይ ሚድያ ምረቓ ወይ ድማ ቬኑስ ሚድያ ሎሚ ጀሚሩ ንፅባሕ ድማ ሰሲኑ ዓንቢሉ ትግራይ ብራኸ ንኸስተኣናግድ ብራኸ ትግራይ ኣብቲ ብራኸ ትግራይ ናይ ባዕሉ ኣስተዋፅኦ ክገብር ብፍላይ ድማ ኣብ መናእሰይ ኣዝዩ ሞያ ክእለትን ዓቕምን ዘለዎም መናእሰይ ንኸውፅእ ፃዕርታት ገይሩ ሎሚ ድማ ድሕሪ 3 ዓመት ፍርዩ ዝርእየሉ መዓልቲ ስለ ዝኾነ ኣዝና ብእውነት ኣነ ብጣዕሚ እዩ ብቐረባውን ስለ ዝፈልጦ ፃዕሩ እንደኻሙን ሕልሙን ሎሚ ስለ ዝተበሰረ ቤዛኸም ብድጋሚ እስኪ ሞራል መድረኽ ሞራል ይደሊ እዩ ኣነ እውን ሞራል ይደሊ እየ ሓዳግነት ረሳዕነት እዚኣተን ገዲፍና ታዛ ዓበይቲ ብራኸ ትግራይ ንኽነፅብል ኩሉ መንእሰይ ብዝኽእሎ መድረክ ወፅኡ ብተፈላለዩ ሞያ ንክሰርሕ ሚድያ የድልዮም እሳብ ሕዚ ዝነበረና ሚድያ መራኸቢ ሓፋሽ ትግራይ ከምኡውን DW ሕዚ ድማ TBS ብዓብዩ ዝሰርሕ ኣሎ ሰለስተ ሚድያታት ኣለዋ ሎሚ ድምቃ ዘለና ቬኑስ ሚድያ
رابعيتي ميديا نختكوني انتاي لني زي ونا زي بتعبي ناي إشتي عبي منسي انتاي لني أنا بوليتيكاوي لخونو قدات أبناتي ميديا أقريبا كناقر سوا تقريبا بزح نقرات كسرح تمن أكدن يبدين الشدة آيدي أمو أنا السوء صرحي سحوه أنا كنت سرح بسلسة نقراتيو السوء عمتو قلس أبقلوني حدا نذكرهم نزولو بيوت زلون ناي أرت ناي تقرب توفو زلون مخنياتو أنا زكعزب كاللغو عبيتي أو تبوق درجة زوزحهم ناي سب كينتي كل كذب تفعلي ميديا سبب الغربو ببقزو أحد ميديا نقربو سلزري نتوم جنا حدش تفهم من اللغو ميل اللغو سلزي فينوس ميديا نزيهم أصبغو كجود كعبي نفتي قبل التلعبيتن سنة من خمسو أبكير سرحية من عسيد ما عم سلطان بتمسح سرحية ولا سالساي بتعم عزيز حقوسني كاب قداي مكل خال تديف نتملسو تقاللتي أحواتنا أكل قدات نولو اليوم سرح نخفضو مدارك أكلات بمركب تفلالي سلطنا ظهب موتي بمجزع نعوم دما سرح فترتي خونو سلطناتات مهب وصايتهم بمشفان إذا ميديا زيا حنقو فايلة كسرح يعيو لنا له بس هيلي عربي زاهم مراد سلازي لما عندي جميرنا يزلنا فيديوس ميديا مرغا بوزي بروغرامات له أوزي زبان دزي تريو لهم سيسكن ولولينا درفي تاتلو كمون بتعمي كاب رايا زمزة من سي كياني ساعي ودما تلحي تفلالي أو تديفون عبية بركتو لجبرة تفلالي مدرخات صغيرة حاونا دما ناوزي كنبلينا دحريو قصيلو زلو نجار دما بخبري حانتي ناي حدا كياني حاونا مثلي راتها تقربلو قدها اللتنا نع دما بخبري ناي كنت عرتها بروغرام لنا كدم زقن حزي بقطتها ودواخا يبزحكو تاينا هنقبر حاونا ناي فينوس ميديا مسراتن ونانن مس مداركتي تقلالا سراحتي جزانا لاونج كمون أكسيون محبر بموهان تواديدو بحوار نصرحو زلو خيدي أنا كيدنا أو أي حلفن جزانا تقلالا سراحتي نقدي أكسيون محبر بعبيو عبيت لهونو ناي نقدي محبرات متياش لك محزا ميدرو عين سراحة المزرعة أزيو بمورالن سنة أويان كالوتن سميا أم حجاز أبتفنا لي بدما نقدي زرفتات زركب أبزي أبجزانا لاونج نركب سلازي مداركتي نايزي ميديا فينوس كمون مداركتي تبى بمخانم حادثة دمج بلا مورال لجزانا لاونج سلازي حزي نابزي نام مدرخ منسي ጋዜጠኛ ካሜራማን كمون ناي بعلميا كياني كبروم نجاسين بمغصة لما نام مدرخ كتمثلي بخبري جابز بمغصة لون قداي حلافي بهلين توريزمن أي دكتور أصبحا بدقامي بخبري ناوز مدرخ مخمسولنا يعدل كمون قداي بيرو مناسي عيت يعيش سبا قادس ناوزي نام مدرخ وزو بخبري يعدل كمون ناي كزانا تقلالا سرحتي أكسيون محبر وناني وينوا سرح مكايدي عيت مبراتهم برها ناوزي هادرا يقرطان ناوزي نام مدرخ نخصمصنا بخبري نعدل
ዘዘጋጀ ኬክ ነገር አለና እሱ እስካብ ልበፅሕ ኣብዚ መልእኽቲ ናብኦም መሓላለፉ ዕድል ዘይሃብና እዮም ንቢሮ ጉዳይ መናእሰይ ናይተ ይሕሽ ስዋ ጋድስ ዘመሓላለፉ መልእኽቲ ንስ ኣቢሎም ኣሕፅር ኣቢሎም ከመሓልፉና ብክብሪ እየድ ሕራይ ከመይ ውዒላትኩም እንኳዕ ኣብዚ ወድና ክብሮም ኣብ ዘዳለዎ ንብዙሕ ግዜ እውን እናፀዓረ ፀኒሑስ ኣብዛ ብርኪ በፂሑ ናይ ሚድያ ዕድላት ክሰፍሕ ዝገበረልናን ንሳን ንምራቕ እንኳዕ ኣብፅሐና ኣነ ቅድም ዶክተር ኣፅበሃ ገሊፅዎ ስለ ዝኾነ ብዙሕ የብለይ ሓንቲ ግን ክውስኸላ ዝደሊ ኣብ ትግራይ ብዙሕ ዘይተጠቐምናሉ ሃፍቲ እኒሆ እቲ ዋና ሃፍቲ ዝበሃል ሃፍቲ ኣብ መናእሰይ ዘሎ ፍልጠት ምህዞ ናይ ፈጠራ ክእለቶም ሞያኦም ሓድሽ ወለዶ ዝኩሉ ቴክኖሎጂ መፅኡ ዘሎ ሓድሽ ወለዶ እናተምሃዘ እዩ ድሕሪኡ ዕብይ ምስ በልካ ካልእ ሓሳባት ስለ ዝመፅእ ብዙሕ ክትቅፅሎ ኣይትኽእልን ኣብ መናእሰይ ዕድመ ግን ንፁህ ኣቢሮ ስለ ዘለዎ ናይ ምፍጣር ዓቕሚ ኣለዎ ክብሮም እውን ዘርእየና ዘሎ ኣብ መንእሰይ ዘሎ ፍልጠት ናብ ኣደባባይ ናብ ፀሓይ ክወፅእ ኩሉ ክፈልጦ ምእንታን ክገብር ናይ ሚድያ ዕድል ክሰፍሕ ምእንታን ናይ ባዕሉ ኣበርክቶ ኣምፅኡልና ኣሎ ናይ ባዕሉ ዓብይ ዕድል ኣብ ትግራይ ከም ትፈልጥዎ ዝተወሰና ሚድያታት እየን ነይረን ሳውን መጀመርያ ሓንቲ ድሓር ከዓ ክልተ እናኾነ ንእሽተይ ስፍሕ ኢሉ ነይሩ ኣይተባፅሐን ነይሩ ንምንታይ ዘይተባፅሐ እቲ ድምፂ ይኮነ ወይ ከዓ ኣብቲ ቴሌቭዥን ዝሓልፍ ምስሊ ይኮነ ናይተባፅሐን ዝብሎ ዘለኹ ንሱ ንብዙሕ ሰብ በፂሑ ይኾን እዩ ኣብቲ መናእሰይ ዘሎ ዓቕሚ ኣብ ምውፃእ ግን ኣይተሰርሐን ኣይተጀመረን ፀኒሑ ሕዚ ግን ዝመፁ ዘለዉ ሚድያታት ትኩረቶም ኣብ መንእሰይ ዘሎ ዓቕሚ ናብ ረብሓ ንምውዓል ክገብሩ ትኩረት ገይሮም መፅኦም ኣለዉ ኣነ እዙይ ዓብዪ ነገር እየ ዝብሎ ብጣዕሚ ዓብዪ ተስፋ እውን ኣለኒ ምክንያቱ ኣብ ብዙሕ መንእሰይ ሪኢኹሞ ትኾኑኩም ኣብ ሚድያታት እውን ይቆርቡ ኣለዉ ምህዞ ኣለዎም ፍልጠት ኣለዎም ከም ዕስ መስቀል ተራእዮም ይጠፍኡ እሞ እንደገና ካሊእ ግዜ ኣብ ቴሌቭዥን ከዓ ካሊእ ሰብ ኢና ንሪኦ ንባዕሉ ሰይ ንሪኦም ተመሊሱ ንእሽተይ ብልጭታ ፈጠራ ዘለዎ ክእለት ዘለዎ ሰብ ዓቕሙ ክዕቢ ክድገፍ ምእንቲ ናብ ሚድያ ቅርብና ሓፋሽ ክፈልጦ ነጋዶ ክፈልጥዎ ብምግባር መንግስቲ እውን ንዙይ ክድግፍ ትኩረት ክገብር ኣብ ምድፍፋእ ናይ ሚድያ ዓቕሚ ቀሊል ኣይኮነን ኣብ ዓለም ዓብዪ ጉልበት ዘለዎ ዝበሃል ትንኩረል ኣይኮነን ሚድያ ዓብዪ ጉልበት ኣለዎ ኣብ ባዕልና ዘሎ ዓቕምታት ብምሉእ ኣውፅኡ ኣርእዩና ሙሉእ ትኩረትና ናብኡ ገርና ክንድግፎ ምእንታን ናይ ሚድያ ዓቕምታት ጉልበቶም ፍሉጥ እዩ ስለዚ ክብሮም መንእሰይ ተጋዳላይ ክብሮም ሎሚ ኣቕሪቡልና ዘሎ ንህዝቢ ትግራይ ዓብዪ ተስፋ እዩ ሕዚ ክንሰርሖ ከለና ባህሊ ታሪክና ምዕቃብ ትክክል እዩ ንቅድሚት ግን ናይ ስርዓት ለውጢ ዲሞክራሲ ክመሓየሽ ፍትሒ ክነግስ ርትዑ ዘለዎ ወለዶ እውን ክመፅእ ስነ ምግባር ዘለዎ ትውልዲ ክንውንን ሙሉእ ስብእና ዝተላበሰ ወለዶ የድልየና እዩ ትግራይ ድሕሪ ሕዚ ንደልያ ትግራይ ታጎቦን ታሽንጥሮን ኣይኮነትን እታ ንሕና ንብህጋ ዘለና ትግራይ እውን ክገብር ዝኽእል ትወለዶ እዩ ስለዚ ትወለዶ ኢና ክነብልሖ ዘለና ክበልሕ እንተኮይኑ ከዓ ኣብ ክፍሊ ፀውዒኻ ክትኣምሂርካስ ኣይበፅሕ ኩሉ ሓሳብ ከዓ ኣብ ሓንቲ ክፍሊ ወዲእኻ ክተምህሮ ይትኽእል ብሚድያታት ኣቢልካ ብዝተፈላለየ ፕሮሞሽናትን መድረካትን እናፈጠርካ መንእሰይ እናሰሓብካ እናብላሕካ ካብቲ ናብ ካሊእ ናብ ናይ ኣልኮላት ናብ ካሊእ ነገራት ናብ ቁማር ክኸይድ ዝነበረ መንእሰይ መስመረት ሒዝካ ትህዙ ዘሎ ወለዶ ናይ ፅባሕ ትግራይ እናርኣኻዮ ናብኡ ክመርሕ ኣብ ምግባር ናይ ሚድያ ዓቕሚ ዓብዪ እዩ ኣብ ትግራይ ዘሎ ናይ መንእሰይ ጉልበት ናይ መንእሰይ ዓቕሚ ናብ ቅድሚ ተውፅኢና ንብህጋ ዘለና ትግራይ እውን ኣብ ሓፃር ግዜ እውን ክገብር ዓብዪ ኣስተዋፅኦ ዘለዎ ሚድያ ስለ ዘምፃእኻልና ክብረት ይሃበልና እንኳ ዓውፁ ያብፅሐካ ይብለካ ክብሮመይ
كورانن كم تطري ويدين تملأتي عزيون بتميديا نمجمار حزي حاضر تسلستينا نايتي مبصار فينوس ميديا نفلت له ساعتين قاعش نقول دو كينا بلون كيك كنقرصينا سلزي كيك نخرج نقرصنا حاضر كلت سلسته هذه رابعي ميديا أبتكراي نتخون زي تلم زلو لو حنت زمرق زلو فينوس ميديا أزيو دما صباحو خصبت خمس دما نخون دوفلي كيكون سلسلة طبلة زينا نخبر كبرات أجاشي ناب مدرخهم لسيهم بخوري تقبلوا لي مرة فينوس تايم مالتيو فينوس في كم يخل كايو فينوس ميديا إلى يونيرا فينوس ميديا إلى نقرب نقري حزنا بعنا نمثلنا نوصلنا نمثلنا سلزي تايلني فينوس سي نحنا قديم بتنك زينا نفلتان هون بلانيت قلم العينة جن فينوس بجزسي زهرة يا تبال زهرة تبال زهرة مالت بجز كعا دميخ مغرق رقاي ملكعنيا فلي بلوز مالتي سلزي انت ايو توانا اندمتا ناي فينوس ازي ميديا زي حدا شرحوا له فينوس ميديا ناي بلوز زبل عبي زمانا شرحوا حزي توقيسو ازي كنبل كلنا جمارنا نشتك خوني فيو كيدنا جن عبي يمو بفصوم تزبلنا يقالبون كنقبر كين شنف كين دكم كين سعر حقي كين بل منتي ازي قال ازي كل كذا عمرونا نازخخره فينوس ميديا كعبب كعبي كم تتلمنا دما نفت زبصح نوصحو مورال كسنقنا دلينا هنا حد كذا بلوز إلنا ناي بلوز إلنا هنسيم كلنا حالي نجار خيمسلي نشتي شجر لهم مالتي سلازم هم تلوي الناس يو ما نختزي يم حلال في الليل لو فينوس ميديا قديم كم زبلنا يو بجز الزهراء دسي بلو تعمل سلازي جزن تقريني عنو قانا بزح يزومهم زلو معفالتات بتعمي بجز تايفلت تكنولوجيس بجز تكنولوجي لبعض الجرمي هنا حزي نبعنا نملسلو قانا نعيلو جزون وانون كمون ميديا عرسول خالهم تو بعبيتي أحواتنا استقلت ميديا ربعي من قستيو ميديا منكحي مدراجوي ممعبلي برهاني مستوتيو زبل لو عبيتي ميديا تاعتون CNN BBC قالت تحت نريد جمارون نشتأيو لقع كم فينوس قن حزيز وزحو درجة لعلي ونا نافزي كنو يتشاف كن حمضة أوزي ترخيبهم أزغل زي قاشا مسيو فينوس ميديا نافتز بصحنا خبتصح بخبري سلاز مساهم عزينا إنا نمسكن فلاي دما ني مداركتي جزانا تقللا نقد صراحة أكسيون حزون بدقامي نزلاون شزي بنسعى دراش كمون دما نحاونا كبرم حلمون تزحسون نقر أفتز بصح نخبتصح كل نقر أقول نخلنا ببال لومي عوزي ترغيبهم كبسرو سلاز قالوا حزون مورال يدلي حزي منالبات خيستينا هينخون حدا موسيقى وينما درفي كنقابزينا هذا طابع طوليتنا بهذا عينا كورونا كسر بنايو أتحسس هو ما يمكن العلمان نتعب تجنا ولا لا قاعد فرصة ما قاعد آخر كاوزين العدو كل سرح عدو تسرح
كبر مع زكالي قلع تقراي لساني ما دمن سلام قلع تقراي بحبرا سلام قلع عديك تغلعنا سلام قلع تقراي تغلعنا على عقفو مالتاني باللاني على عقفو مالتاني باللاني أنا مقسوم تطلقوا علي دمني عتانا زي برجرين عتانا زي برجرين بابوي نزل بعمل زند عراي فري بلاني دمن سلام كم كيدان مرتين قطان زرق مورد كل كلتين اشتين خزارة والعونتين اشتين خزارة والعونتين تقال علي مع الحسير بريتي عدم برزيدا لشمتي دمن عفتجب بايزلو العافي بوانا لخير عافي أسعدلو جماية لك عيام ما نصوصي عفتجب بايزلو العافي بوانا لخير عافي أسعدلو جماية لك عيام ما
حين عيا عند الشاك بلي لا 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 على لا جمالي على لا دمالي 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 لقيت فرحي لقيت فرحي خبرة وعيد حوي لقد بيت عمري على لا دمالي على لا دمالي say
ኣክስዮን ዋና ናይ ስራሕ ከይዲ ዝኾኑ መምህር ስምዖን ናይ ኣክሱም ዩኒቨርሲቲ መምህር ስምዖን መሓሪ ሓላፊ ስራሕቲ ምድላይን ጠቅላላ ንግዲ ገዛና ኣብዚ መፅኦም ብዛዕባ እቲ ንግድን ናይ ገዛ ሰለጠን ትንብሎ ዘለና ኣብ ቀፃላይ እዚ ገዛና ጠቅላላ ስራሕቲ ንግዲ መሓዛ ሜድሮክ ክንገብሮ ኢና ዝብል ትልመን ሕልመን ስለ ዘሎ መፅኦም ብዛዕባ እዚ ጉዳይ ከብራርሁልና ንመምህር ስምዖን መሓሪ ብክብሪ ዓድሙለ መምህር ስምዖን ናብ መድረክ ሞራል ክብሪ ሃበለይ ዕድማ ተጋይሽ ናይ ዝዕለት እንኳዕ ደሓን መፃኹም ኣነ መምህር ስምዖን መሓሪ ይበሃል ኣብ ዩኒቨርሲቲ ኣክሱም ናይ ምሕደራ መምህር እየ ብዘይካዚ ኣብ ጠቅላላ ስራሕቲ ንግዲ ኣክስዮን ማሕበር ገዛና እውን ሓላፊ ስነ ዕዳጋን ስራሕቲ ምድላይን ማለት እዩ እምበር ትካላዊ መነፀርታ መሻርክቲ ቬኑስ መራኸቢ ብዙሃን መሻርክቲ ናይቲ ጠቅላላ ስራሕቲ ንግዲ ስለ ዝኾነ ብመሰረቱ እውን ከም መሻርክቲ ትካል እውን መልእኽቲ ክሕልፍ ዕድል ስለ ዝረኸብኩ ይመስግን ብምቕፃል ጠቅላላ ስራሕቲ ንግዲ ኣክስዮን ማሕበር ቅድሚ ምእታወይ ብዛዕባ ክብሮም እውን ኣብኡ ክልክሞ ዝደሊ ነገር ኣሎ ማለት እዩ ክብሮም ካብቶም በላሕቲ መንእሰያት ተጋሩ ሓደ እዩ ሓንቲ ኣብ ርእሰይ ዝተንከፈኒ ልበይ ርእሰይ ዝተንከፈኒ ነገር ናውጓዕና ክብሮም ኣነ ኣብ ትግራይ ብዙሕ ነገር ክስደት ዝኣምበር ርእሰይ ዘይኮነ ምሁር ትግራይ እውን ክስደት እዩ እቲ ሓቐነት ዝብሎ እሞ ነዚ ዝሰብር ኣተሓሳስባ ትካል ዘለዎ ተሻሪኹ ዝሰርሑ እውን እዚ ነዚ ክቡር ተዓዳማይ ክገልፅ ይደሊ እየ እምበር ናብቲ ዘምፀአኒ መልእኽቲ ክሓልፍ እንተኮይነ ጠቅላላ ስራሕቲ ንግዲ ኣክስዮን ማሕበር ገዛና ዕሸል ትካል እዩ ዕሸል ግን ዓርሞሸሽ ማለት እዩ ወዲ 9 ወርሒ ማለት እዩ ሕጂ 10 ወርሒ ረጊፁ ዘሎ እዩ ኣብ 9 ወርሒ 5 ትካላት ርኢኻ ዘይተፀግበን ትርፊ ዝጀመራ ክልተ እውን ኣብ ምጥያሽ ዘለዋ ትካላት ዝሓዘ እዩ ስለዚ ሓደ ግዜ ኣላይ መድረክ እውን ይጠቃቅሶ ኣሎ ንሕና ኣብነታውያን ትካላት ኣብ መሰራርትአን ምሕደረአን ኣቃዋምአን ዘይገልፅ ከም ሚድሮክ ከም ትእምት ናይ ምዃን ሕልሚ ዘለዎ ግዙፍ ትካል እዩ ማለት እዩ እተን ገዛና ቅድሚተን ስራሕቲ ዓይነታት እተን ትካላት ቅድሚ ምጥቃሰይ ግን ገዛና ናይ 5 ዓመት ስልታዊ ትልሙ ወይ ስትራቴጂክ ፕላን ነዲፉ ኣብ ተግባር ይንቀሳቀሳሉ ማለት እዩ እተን 5 ኣብቲ ናይ 5 ዓመት ስልታዊ ትልሙ ከዓ 5 ዓውደ ዋኒናት ኣብቲ መመስረት ዝፅሑፉ ከባቢ 32 ዕላማታት ኣለዎ ብዙሕ ትካል ስለ ዝኾነ እዚአን ናይ 5 ዓውደ ዋኒናት ወይ ሜጀር ተርምስ ጥቅሚ ይኸይደሎ እዩ ቀዳማይ ሓፈሻዊ ንግድን ምክፍፋልን እዩ ወይ ጀነራል ኮሜርስ ኤንድ ዲስትሪቢሽን ማለት እዩ በታ ሃገራዊ ዘራርባት ካልኣዋይ እዚ ዓውዲ ሕርሻን ሃብቲ እንስሳን ዝብል እዩ ንሱ እውን ሓደ ዓውዲ ረዚን ዓውዲ እዩ ማለት እዩ ሳልሳዋይ ኣገልግሎት እዩ ኣገልግሎት እውን ሓደ ሳልሳዋይ ዓውዲ እዩ ማለት እዩ ኣብ ትምህርቲ ኣብ መስተንግዶ ኣብ ጥዕና ማለት እዩ እቲ ራብዓይ ከዓ ህንፀትን መጠሻ ኣባይትን ኮንስትራክሽን ኤንድ ሪስቴት ዝብል ራብዓይ ዓውዲ ኣለና እቲ ሓምሻይ ናይ መወዳእታን ከዓ መፍረያይነትን ስምንዕን ወይ ፕሮዳክሽን ኤንድ ማኑፋክቸሪንግ ዝብሉ ዓውደ ዋኒናት እዮም ልዕሊ ዓቕሚ ክኾኑ ይኽእሉ እዮም ግን ሓሳብ ኣለዎ ልዕሊ ዝኾነ ነገር ስለዚ በዚ ተዓቲቑ እዩ ዝኸይድ ዘሎ ምናልባት ናብተን ትካላት ይፀርሓ እንድሕር ተባሂለን እተን ኣብ ተግባር ዘለዋ ትካላት ሓንቲ ጀነራል ዲስትሪቢሽን ኤንድ ኮሜርስ ማለት ንሕና ዲኤንዲሲ ቤቢ ዳይፐር ወይ ከዓ ጨርቂ ሽንቲ ናይ ህፃናት ዘከፋፍል ኣብ ቻይና ናይ ቻይና ኩባንያ ኣብ ኣዳማ ናዝሬት መደበሩ ዲኤንዲሲ መደብር ኣለና ማለት እዩ ናይ ትግራይ ኣብ ትግራይ ብሕታዊ ወኪልና ብዘይካዚ ጨርቂ ርሕሚ ወይ ከዓ ሞዴስ ከምኡውን መነፃፅኢ ናይ ህፃናት ዋይፕስ እውን ኣለዎ ማለት እዩ ሰለስተ ዘከፋፍል እዩ እቲ ወላዲ ትካል ዝበሃል እውን ዛ ዓይነት ትካል እዩ ማለት እዩ ነዘን ዝስዕበ ትካላት ዝወለደ ወይ ፓረንት ካምፓኒ እውን ንሱ እዩ ማለት እዩ ፍልፍል ኣታዊ ናይቲ ትካል ሰለስተ እዩ እቲ ሓደ ካብ ትርፊ ናይ ትካላት እዩ እቲ ካልኣይ ካብ መሸጣ ብርቂ እዩ ሳልሳይ እሙንቶ እውን እናነደቐ እዩ ዝመፅእ ዘሎ ማለት እዩ ትረስት ቢልዲንግ ስለዚ ውልቀ ሰብ ሃብትን ትካላትን እውን የለጥፍዎ እዮም ማለት እዩ ብዘይካዚ ኣብቲ ዲኤንዲሲ ዳይፐር ክስገር ዘይግብኦ ነገር ዓወት ወዳጅ ምስ ክብርቲ በዓልቲ ቤቱ ኣብ ትግራይ ቴሌቭዥን ኣብ ድምፂ ወያነ ዝበሃላ ግዙፋት ትካላት ብቐፃሊ ፋብሪካ የላልዩ እዩ ማለት እዩ ኣብ ኣዲስ ኣበባ እውን እቲ ብኢቢኤስን ቃናን እቲ ፋብሪካ ባዕሉ የላልዩ እዩ ስለዚ ንሕና ተወሳኺ ዓልሚ እዩ ማለት እዩ
ብዘይካ እዚ ዕዳጋ ዝምልከቱን ማርኬት ሼር ወይ ዕዳጋ እውን ኣብ መቐለ ብምልእታን ኣብ ዞባ ማእከል ሰፊሕ ሽፋን ኣለዎ ብሕጂ ናብ ሽረን ዓዲግራትን ይመጣጠር ኣሎ ቀፂሉ ናብ ማይጨው እውን ይዘምት ኣሎ ማለት እዩ ስለዚ እዚ ትካል ብኡ ደረጃ ኢና ንሪኦ ዘለና እቲ ካልኣይ ትካልና መደበር ናውቲ ንፅህና እዩ ንሱ ከዓ ኣብ ገንፈል ከባቢ ዝርከብ ናውቲ እዚ ናውቲ ንፅህና ናይ ሽቃ ናይ መሕፀቢ ነብሲ መሕፀቢ ኢድ ማለት እዩ እሱ ናብ ሙሉእ መሳርሒ ህንፃ ዝዓቢ እዩ እቲ ሳልሳዋይ ከዓ ኣካዳሚ ገዛና እዩ ኣብ ዓዲ ሽምድሕን ይርከብ እቲ ራብዓይ ከዓ እዚ ቬኒሶይ ሚድያ መሻርክትና ቀንዲ መሻርክትና ጉዳይ ዝፅምብለሉ ዘሎ መዝናነይ ገዛና ወይ ገዛና ላውንች እዩ ቀፂሉ ዘሎ እውን ኣጋጣሚ ፊደል ዝበሃል ትካል ገንዘብ እውን ኣሎ እቲ ሻርሻይ ዝጣየሽ ከዓ ሆስፒታል ገዛና ኣብ 6 ወር ሕዚ ካብ መስከረም ክሳብ ጥሪ እዩ ዕደና ስራሕቲ እውን ሻብዓይ ትካል እዩ 3 ቤት ፅሕፈታት ኣለዎ ዋና ቤት ፅሕፈቱ መቐለ እዩ 2 ጨናፍር ኣብያተ ፅሕፈት እውን ኣብ ዓዲግራትን ኣብ ሽረን ከፊትና ኣለና ማለት እዩ ቀንዲ መዘኻኸሪ ናይ ዝዕለት ገዛና ነዘን ትካላት ንክንውንን እንታይ እዩ ዝጥለብ ዝድለየ ዝብል እቲ ዝጥለብ ሓደ ካብ 50,000 ክሳብ 5,000 ብርኪ ብምግዛእ ወይ ሼር ብምዕዳግ ሼር እዩ ወይ ኣክስዮን እዩ ብልሙዱ ወናኒ ናይዘን ትካላት ምዃን ይከኣል እዩ ብኣጠቃላሊ ግን ገዛና ያው ንሕና ኣብዚ ጉዳይ እዚ ግን ገዛ ንኣብነት ክብሮም ወዲ ገዛና እዩ ትካል እውን ኣለዎ ምስ ትካላት እውን ናይ ምሽራክ ናይ ምትእስሳር ኣለና ገዛና ዝረሳእክልኩም ሓንቲ ማሕበራዊ ትካላዊ ሓላፍነቱ ካብ በጊሓቱ ዝዋፃእ ዘሎ ንኣብነት ብጥበባውያን ድሕር ኮይና ዋሕዚ ጥበብ ዝበሃል ኣለና ንዕኦም ዝሕግዝ ቀፂሉ ዘሎ ንደቂ ስዋዓት እውን ኣብቲ ዓዲ ሽምድሕን ዘሎ 10 ደቂ ስዋዓት ኣለውና ደቂ ሓርቤናታት ተጋደልቲ ደቂ ተመለስቲ ክብሪ ጀጋኑ ብነፃ ይምህር እዩ ንስድራ ስዋዓት እውን ስድራ ክፍል እዩ ንተጋደልቲ ተንቀሳቀስቲ ሓያል ሰራዊት ትግራይ እውን ኣብዚ ዳሱ ያው ልዕሊ 100,000 ኣብ ዳሱ ብምድጋፍ ይገብረሉ እዩ ኣብ ወረዳ 3 ኣብ ካልኦት እውን ንኣብነት ምስ ትግራይ ቴሌቭዥን መሻርክትና እዩ ነቶም መሃዝቲ ትግራይ ብጥበብን ምህዞን እያ ንቅድሚት ክሰግር ብዝብል ልዕሊ ምህርቱን ግልጋሎትን ምልላይ ነቶም መሃዝቲ መናእሰይ ናብ ትካላት ገንዘብ ክተኣሳስሮም ፍልጠቶም ምህዞኦም ፈራይ ክኸውን ይሰርሕ እሞ እዚ ማሕበራዊ ትካላዊ ሓላፍነት እውን ብኣግኡ ካብ ብጊሓቱ ትርፊ ምግሓጥ ኣይኮነን ዕላሙ ስለዚ ኣብ ሕብረተሰብና እውን ክሰርፅ ኣለና ንዓና ነቶም ሰብ ብርኪ ጥራሕ ዘይኮነ ንትግራይ እውን ክተርፍ እዩ ዝድለ ስለዚ ምስ ትግራይ ማሕበራዊ ዝመሰረቶም ትካላት እውን እንዳተሻረፈ እዩ ዝኸይድ ዘሎ ስለዚ እዚ ፈሊጡ ኣብዚ ዝመፀ ዕዱም ጋሻ ነቲ ቬኒሶይ እውን ምብርታዕ ግድን እዩ ቬኒሶይ እውን ንሕና ዕጥቁ ኢና ንቬኒሶይ እውን ከምቲ ትሪእዎ ዘለኹም ኩሉ ነገር ምስ ካልኦት መሻርክቲ ትካላት እውን ንሕግዝ ዘለና ኢና እሞ እምበኣር በዓል ክብሮምን ትካሉን እቶም ምዕሩክትን እውን ግን ክነበረታትዖም ከዓ ናይ ዝዕለት ታሪካዊ መልእኽቲ እሞ ኣብዚኣ መልእኽተይ ክሕፅር ገዛና ገዛ ክላትና ይቕኒየለይ ብለይ ንብለኻ ንሕና ኢና ትማሊ ብኸላሽንን ሎሚ ዓንትኻ ካብ ሎም ጀሚርናኻ ብብርዕ ክንዋጋ ኢና ስለዚ እዚ ተኸፊት ዘሎ ሚድያ ክንዲ ሓደ ሚሳ ኢለና ኣብ ሓንቲ ሰከንድ ኣብ ሓንቲ ደቂቕ ዓለም ሓንቲ ገዛ ኣብ ዝኾነትሉ ንሕና ተጋሩ ብዙሕ ነገር ተመንጢልና ኢና ዓብና ሕጂ ግን ዓለም ሓንቲ ገዛ ኮይና ኣብቲ ውሽጢ ገዛ ክእትወኩም የብለና ኣሎ ዝቆልዓ እዚ ካብ ልበይ ሓጎሰክ ብዙሕ ዘረባ ኣይክእልኒ ንኩልኩም ድማ ንጥበብን ንዘራይ ህዝቢ ትግራይን ዘራይ ክትኮኑ ስለ ዝመፃኹም ኩልኩም ክብለኒ ይቐኒለይ ድሕሪኡ ኣብዚ ዘለኹ መድረኽ ኣብዚ ገዛ እዚ ኣነ በዓል ኣክስዮን እየ ወናነ ንብረት ናይ ደራሽ እየ እሱ እውን ወናነ ኣክስዮን እዩ ኣብዚ ኣክስዮን እዚ ወነንቲ ንክንከውን ናይ ገዛና ኣመሓደርትን ኩሎም መዳርግቲ ኣካል መሳርሕቲ ካብ ላዕሊ ስጋዕ ታሕቲ ንኸየንቲ ፍሉይ ቆላሕታ ሂቦም ኣክስዮን ክንገዝእ ከያኒ መብዛሕትኡ ግዜ ብመስተ ብወልፊ ብካልእ ይፍለጥ ኸውን ህዝቢ ከዓ የፅረየና ንሕና ከዓ ንፀሪ ወላ ምሽጡ እንዳኸብና ንፀሪ ናብ ቀረባ ኢና ኣበር ህለውና ደወ ምስ ኣበርና ትስእነት ትገልታዕታዕ ትዝመፀናይ መንገዲ ትፅበየና ዘሎ መንገዲ ሻቅሎት እኮ ኣብ ጥርሙዝ ክንሕባ ይገብረና ምናልባት ድሕሪ ሎሚ
ترى كلحنا مساهم صوم مسمع زميرهم الله وياهم أنا بقدر حد نقدر قبريز ولا عزم حاجة دقيقة مخزارة كبرهم حاوي حجون دقيقة دقيقة أبوهنا دخنا بزلوه فتو تخان خبر تخان موقع كابين العل تخبرن كابين العل فتوان نودي أقدميهم كوينا كدرف فتن موزر بخير بزح نقول لهم إجازة يخبركم نعهد معكم عزيز لا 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 أخوي أخي لا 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 أخوي لا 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 نعرف فقري معزة عزيت سمعني كاتري خون الذي دكاسكري نعرف فقري معزة عزيت سمعني كاتري خون الذي دكاسكري سرح بوطاي متاتر بشان افتي دفع قينا بفضلتك عني انا رئينا منوح بسايت منوني نايف عمري ما قرح كبير فرقوينني وفقري لكاس حيالي نايف ريسا خيدي خيدي نبي تحتتني لهيوت مركب يزتني تورك بحر فتيل على زلفي ربا خولي نخربا كان ديكي عبد استنت النبرة دقفاي وزين ساس مرات شفك فيوتي عمو قسم كل خلو كم قدام سغزاي بالمدى كي غزلي وصعن الذي زين السبيل زحش من كنا نمر الليل قد العتيري نفقر خمار التسكيمة معرخم سبقيمي وصحوا السنة ملي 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 لا ملي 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 ككافلكي حسبي عبر فقرين على بلبل تقبل عم تايخي آمنة كسنكي لفتني أكون الله كما يقرأ يقرأ تنكي تنكي تذا يسامك كي ترى كي قدر عقل غيتتني سلمتاي صبركم بالله نمرك دك سبدينا نفكر عيتشكر في صم دخيل عيتبني علم نحميك أبعد في صم دخيل عيتبني هيوت نحميك عصر حبيب
تذكرني صحفك تقعدن دس بحري بيني كوفي تقعدن دس بحري بيني كوفي كحسب جمركم صوتي ذكيري أحواتي إزغبل كلخو أوالد حاجري إزغبل كلخو أوالد حاجري أفكر كنا عيتقدما عيتقدما أشتغل بالإخوان تخي بنات فوق عقوز ما سخي ستو نساتيو كداخ كلكي مش نساتيو كداخ كلكي كندقرات لبين زرقي حزن فرزرقي حبل نفغ غتقدر عقبت شوهات كرسي بس نخدرارو عزبت ندمي مثل الخندينة مثل الخندينة سقعت زلالي هوا ومتدور أنا قلبي هوا زي ما أخي أمي دون يلنسي سقعت زلالي ومتدور أنا قلبي هوا زي ما أخي تبنى يلا نسافر تبنى يلا نسافر مريت بقوانو أنس أخيل الليو أرشي بديت فري سلام لا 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 فغري سلام سلام كوني نحورو دخونينا كنحلفو كنزينا كاين الاخر كنتينا قفي حكمات جدو نحورو دخونينا كنحلفوات كنزينا كاين الرقم مسحواتنا قلق قروب لا
ናትና ንበራበር ክብርለኒ እግዚአብሔር ይኽብርኩም ፍሉይ ክብርለኒ ቴንኪዩ ቬኑስ ሚድያ ባሕውና ክብሮም ነጋሲ ምኽንያት ኢና እዚ ተራኺብና ዘለና ሎሚ ዕለት 6/4/17 ኣብዚ ዕለት እዚ ዝምረቕ ዘሎ ሚድያ ቬኑስ ኣዝዩ ንቐጻላይ ማለት እዩ ካብተን ዘለዋና ኣብ ትግራይ 3 ሚድያታት ቲቢኤስ ሓዊስካ መራኸቢ ሓፋሽ ትግራይ DW ኣብ ቀጻላይ ድማ ቬኑስ ሚድያ ኣብ ትግራይ ክዕምብ እዚ መንእሰይ እዚ ዓብዪ ውራይ ኣለኒ حلم لني حلمي كنبرسي بيزاهم نشتي حاجة زي دم الله كل سبت حاجزني نشتي عمزي أنس عبي سرح ريكم ميديا فينوس عبي مفكر له ناي بلوس ميديا كن كوني تلمناي ناي بلوس ميديا هذا حاجة زين كم ذكروا الكلام بكونفيدنس وأبوي فقادوا على منا أدخل الكنيسة نو يخون يلو أما خيري أنا أيكون يلني ناي بلوس ميديا خلوا الكلنا صباح نقول بلوس سرح تخنصرح سلن لعل موتور سلزخون ناي نداد سلزخون ناي سلزي أنا نايبل الله خذ مفكر زي فكر يكون يترفن كسرحه توادي دايل الله فينوس ميديا انترتينمنت فينوس ميديا شو نخلت عمت بترقاقامي ترى يوم زي فلتو مهستي نام مدرك لقربي مهستي بسنة أموزن سنة ببن عبيت مهستي درون سرحو كمون استفلا لي وعينت ني درار من حويسكا عبي سرحي درار حونا درار قديم سبورتينيا السوق في درجة زنفلسح فينوس ميديا عبي سرحي هزعلاتون كيترفو تعلمتم كعبي كفلتو أمدرك كوزو عبي سرحي كل تعمل مس فينوس ميديا مس حونا كبرون صباح كعلل أو تاريخا أو بهلن توريزمن كنسرح هذه عبي مرار لني هذا مدرك زكال كأتخلقه جد حريو زخلو زاكل كحجزي سلزي خلنا حجزت نخون انت أي
جيكنا دحرة حدا بعد رأي زلا بحكي تمساسل عوافس بحوار يورو يبهر تمساسل عواف بحوار يورو حزن ما زوم عشانات مناسي اليوم بحرار تطبيرهم أبعد اليوم أبز عدنا زحرار كيكاب زجززي على مناخ رأينا زبهر له زمن تفيرك ابن سنة حرار محاز كلي نجري خنا هذي دحري حدا جينا سب جينا بعد جزانيا بعد
ገዛ ክብሮም ናብ መድረክ ይቅድም እሺ ስሜ ማድረግ ተወልደ ይባል ለውዝ መድረስ ልልጋው ዝሆን ብጣዕሚ ለመስግን ዝሮ አጽረ ቢለክ ነገር ብዛ ኩሮም ይክናገር ወይ ቢምሴ ማለት ብጣዕሚ كروم مالت زرو ندعي بشا براتي بتعمي صنو بتعمي مالتي إجرا ربعتي زاعت أسرحي ممزينا ده كنا قلت اللغص زرو أنا كنت خلينا يكروم صناعات مالتي يقبوا يزو زمن الحسيس بتعمل بقبا صعير لي أنا مالت كابتن نعي ኣብ ህይወተይ ዓብዪ ቦታ ዘለዎም ሰባት ቅድሚ ኩሉ ስራዕ ክብርቲ በዓልቲ ቤት ኣና ክብሪ ይግባእ ካልእ ከዓ ያው ብዝበለፀ ፀኒሖም ወፂኦም ባዕሎም ኣብቲ ናይ ምስክር ወረቐት ምሃብ ባዕሎም ክዛረቡ እዮም እዚ ሚድያ እዚ ስፍሕ ብዘለ በቲ ዘለዎ ክያዱ ንክኸይድ ብጣዕሚ ዘኽብሮም ዝፈትዎም ጋዜጠኛታት ካብ 5 ዝኾኑ ጋዜጠኛታት ገሊኦም ኣብ ተረኺቦም ኣለዉ ገሊኦም ድማ ጋጣም ኣብ ካልእ ዓዲ ዘበልናዮም እዮም ቆምቲ ዝቆፀርናዮም እዮም እቶም ኣብ ዘለዉ ግን ኣቶም ኣብ ካልእ ቦታ ዘለኹም ንኩላኹም ብሓፈሻ ካብ ልቢ የመስግን ይቐኒለይ ክቡራት ተኸታተልቲ በዚ ማሕበራዊ ሚድያ ዩቲዩብ ትከታተሉና ዘለኹም ንኩላኹም ተንኪዩ ልዕሊ ገዛኻ ቁልም በርካሪ የለን ኣብ ገዛኻ ምቋት ስለ ዝኾነ ገዛና ጣውላ ንግዲ ስራሕቲ ኣክስዮን ማሕበር ዋና ስራሕ መካየዲ ሰርተፊኬት ክብርና ናዚ ብክብሪ ሰኒነ ከምኡ ድማ ቪኒሴ ሚድያ ዋና ስራሕ መካየዲ ክብሩ ነጋሲ ናብ ሰኒነ ድሞራል እስኪ ድሞራል ኣነ ሰብ ኣብ ዝተጠው ከብል ንእሽተን ዝስከፈል እሞ ከይተሰፈፉ ብድፍረት ኣብዚ ብክብሪ ናይ ሰርተፊኬት ስነ ስርዓት ክብልና ፕሮፌሰር እስኪ ናብ መድረክ ፕሮፌሰር ናብ መድረክ ሕዚ ብቀጥታ ናብ ሰርተፊኬት ሽልማት ኢና ንኣቲ ገዛና ጠቕላላ ስራሕቲ ንግዲ ኣክስዮን ማሕበር ንገዛና እስኪ ድበለለ ሞራል እስኪ ተወካሊ ገይሩ እዩ ዋው መርስማይ ንመርስማይ እስኪ ድበለለ ሞራል ንሕና ካብ ቢራ ኣይንእስም ምህርትና ቀዳማይ እሞ መርስማይ እስኪ ንመርስማይ ንበለለ ደግሙ ተወካሊ ሞት ምሳሌ ይኽእል እዩ ኮሌጅ ጋዜጠኛታት ግሎባል
እሱ ብዙ ጊዜ ይሸልምልኝ أنا قلت سيرتيفيكت كولني للدينا سنة طبية ميكائيل محاري ماينس بمرانة تتوقع فوزي ميديا أمبر فوزي ميديا فتر نعمة موسى بيكتشرز جو إيفنتس فتن الكام زلنا جو إيفنتس مورالس كتعبوا لي لازم إيفنتس زي زمان مسكر كي تعرفوا عم بقى ندربكم بو شارك أو زوج جو إيفنتس ሚዲያ ጋዜጠኛ ሞራልስኪ ዓብዪ ሓላፍነት ሸኽሚ ኣሽኪምና ያምለና ሞ ከይትኸዱ ኢደለይክ የፅንሕ ኣብዚኣ ጋዜጠኛ ፊልማዊት ዘመናዊ ሞራልስኪ ሞራል ባለ ኢትዮጵያውያን ውሕድ ፅባሕ ብዙሕ ነገር ክስንዱ እዮም ሓላፍነት እዮም ዝሽከሙ ዘለው ስለዚ ናብዚ መድረኽ እዚ ንፅዋዕም ከለና ክብሪ ዝግብኦም ሞራል ጋዜጠኛ ሃፍቶም ሽሻይ እስኪ ኣብዚኣ ወራሪ ፀኻይ ንሪአኩም መስለኹም አንጭጩ ሓንቲ ጋዜጠኛ ናትና ብስራሕ ምክንያት ተለያይኻ ካብ መቐለ ውፅኢና ስለ ዝነበረት ቴንኪዩ ታየ ተዓዝየ ኣብ ጉዕዞ ሂወት ኣብ ዝኾነ ይኹን ስራሕ እቲ ናትካ ትብሎ ሰብ እዩ ምሳኻ ዝቕፅልና ክሳብ መወዳእታ ኣብዚ ምሳና ዘለኹም ብጣዕሚ ክብሪ ይግብአኩም ቅድሚ ዝኾነ ይኹን ዘረባ ማሪና ንባዕልኩም ድምቕ ዘሎ ሞራል ብምቕፃል ኮሮም ሓወይ መሓዛይ መሳርሕተይ ነዚ ዕለት እዚ ንምርኣይ 2 ዓመት ሙሉእ ደኺሙሉ እዩ ንብረታዊ ጉልበታዊ ግዜ ናይ ሓሳብ ድኻም ደኺሙሉ እዩ እዚ መዓልቲ ዝና ደጊመ ደጋጊመ እንኳዕ ደስ በለካ ናይ መጀመርያ መድረኽካ እዚ ካሊእ ብጣዕሚ ዓብዪ መድረኽ ክትዳሉ ኢኻ ዓበይቲ ንዓኻ ኢሉ ሰብ ካሊእ ነጣጡ ገዲፉ መፅኡ ናትካ ፕሮግራም ክከታተል ክመፅእ እዩ ርግፀኛ እየ እዞም ሕዚ ተፅዕኖ ፈጢሮም ዘለዉ ኣብ ሚድያ ትማሊ ስለ ኣብ ሚድያ ካሜራ ምውፃእ ማይክ ሒዝካ ምውጋዕ ዘይኽእሉ ሰባት እዮም ሒዞምዎ ዝኒአው እዚ ሚድያ ናይኻ ከዓ ኩሉ ዓቕሚ እኒአካ ምናልባት መድረኽን ግዜን ፅባሕ ንግሆ ኣብ ትግራይ ተፅዕኖ ፈጣሪ ናይ ሚድያ በዓል ዋና ከም ትኸውን በዓል ሙሉእ እምነት እየ ሓቢርና ከዓ ኣብ ደረጃ እስክንበፅሕ ኢና ዘረባ ከይብዝሕ ማይክ ትሒዘ ብጣዕሚ ውግዕ እየ ኣነ ኣመስግነኩም እየ ንዓኹም ምናልባት ኣብ ማሕበራዊ ሚድያ ኣብ ዩቲብ እዚ ቪድዮ ዝከታተሉ ድማኒ ቁም ነገር ዝሓዘ ካብ ወለዶ ናብ ወለዶ ዝሰግር ዓብዪ መደብ ወይ ድማ ስራሕ እዩ ተዳልዩ ዝኒአ ነዚ ስራሕ እዚ ንምድጋፍ ድማ ንድሕሪት ክንብል ከምዚ የብልና በዚ ኣጋጣሚ እዚ ኣብ ዩቲዩብ ይኹን ኣብ ካሊእ ሶሻል ሚድያ ንትከታተሉ እዚ ቻናል እዚ ክተበረታትዑ እዚ ቻናል እዚ ሎሚ ብዕላው ዳ ይስርሑ ይጀምር እምበር ብዙሓት መሓለኻታት ሓሊፉ እዩ ኣብዚ መዓልቲ እዚ ተወፂሕና ካብ ሕዚ እንድሓር ዝፕሰቱ ቪድዮታት ዝመፁ መደባት መሃርን መዘናግዕትን ከም ዝኾኑ በዓል ሙሉእ ተስፋየ ላይክ ሼር ሳብስክራይብ ምግባር ንቬኑሰይ ሚድያ ኣብ ዝለዓለ ደረጃ ከም ተውፅሖ በዓል ሙሉእ ተስፋየ ይቕኒየለይ Thank you for staying with us, መጀመርያ ተኾን ናይ እንግሊዝኛ ቀዲማ ክትብልኒ ኣብ ቬኑሰይ ሚድያ ና ዲኖ ትግራይ ናይ እንግሊዝኛ ፕሮግራም መራሕቲ እያ
كوناي فينوس ناس كحزي للو نايوت process هاي تمارس تيلخمني there is a quote كل شيء عالفوتي على تايل God's answer is always on time بهالنجار فتاري أساعته يجزي من سلكان بهالنجار congrats زماري just a beginning so دستل نجاهم لينا تسفاي كبر حريفة لخون نجارات وتأهات include نجار سلخونا I think نعنا للينا نجارلوس مثلنا السعادي وتأهات سلخونا كلنا we know what the society needs السعادي محارس هاي مدلسي نردوينا all of us نبذ قد أمزي we need your support ناسكم دلينا حكاكم دلينا خزلة تفلا ليونا من قصة أكلات كون خليهم خزنا جميعنا بيودنا جنا كورسنا قد عليهم so we need your support comes going at us fine gabber then say like congrats I hope it will be like the greatest plan ever تسفاي جالها فين سي media different na blues هم خلت تسفاي قبل it's going to be the better one the better one thank you for staying with us كحزن متناسل لو الخملة سنة أنا حملة تعم كالباعي مسكين it's just literally tired full تعمل كمان من نارا it's known فلوتينا كالباعي لمسكين نعيا لا كافين شي حالف نعيا media أنا هم as a journalist it was my dream ناي حلمي ينيرو as a journalist na media وتيها society تردي خال society دليل نجار من نجار حلمي ينيرنا فتعرف بهاي من قد ما نسمع لك مع زمان نسمع لك I feel like إمو لو ما عندي أنا بين شيء ما تسأل لك هو that's new thank you so much for giving me this opportunity كيفك وعلى وزن صحتك ما كيوي دخم أو كأروا كم فالت أنا النكيوي بتعمي مالتي ترأت له توقعت له سلاح يكون بتعمي تمسك لو أنا كاب عين تنبو أنا قربيك بتعمي عوي أم نجارهم لحزن أنا كيوي وعلى وزن صحك بدقامي كأوها بزوج نجارنا نتبر أنا لبنا خالفه نجار كل جزء أقول نخايا بتعمي عميل እሺ በከል እስኪ በደማቅ ለሞራል ማቆታ ሞራል ይገባል ሞራል ክብር ይገባል ጋዜጠኛ መሆን ለሚዲያ ሰው መሆን ሐቀኛ ማለት አይተሐሹ አይተሰረም ሕማቅ ነገር አይተርከም ምክንያቱም ለሚዲያ ሰው ሁሉ ጊዜ ጥቁር ከሕማቅ ነገራቸው ቁጥሩ ስለዚህ ጋዜጠኛ መሆን ዕድለኛ መሆን ማለት ይሞ በጣም ዕድለኛ ናት። ንሕና ድማ ዕድለኛ ናት ኢና ይሳኹምዎ ኣላ